ሰልቲ ድየን ህይወትን ግራትን ኮብኪብካ ትምርሽ መትከልን ትዕግስትን ከምቲ ብእኽሊ ብዓውዲ ስርናይን ክርዳድን ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሲ ከም ወርቂ ብሓዊ ዝኹላዕ መሊሱ ፈተነ ያ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቓታ። ምስ ዝነፍስ ንፋስ ናብዝን ናብትን ዘለ ትስዕሮ ያ ዓለም ዕርፉ ንዘስፈለ ኣብ ጥቃ ድራግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትእቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ደሓር ከኣ ካበይ መጺኡ እንድዒ? እንታይ ልምዲ ነጊሱ ኣሎ መሲልኪ? ጉዳይካ ሕጋውን ቅኑዕን እንተኾይኑ እኮ ሰብ ዘድሊ ምኽንያት የብልካን። ዋ፣ ኣቶ ኣዲ፣ ስነ ስርዓት እስከ ግበር፣ እዚኣ ኣላይ ስድራ እያ። እሞ እንታይ ጸገም ኣለዎ? ደይ ክሪኣ ኣይደልን። ኣጸዋዕልና በጃ ኢለካ ገለ ቀብልና ንበላ። ስራ ግደፍ ንኸይተዋደልና ስበል። ማማ፣ ኣይትሓዝለይ ደኣ እምበር፣ እቲ ባባ ክብሎ ዝጸንሐ ኩሉ ሓቂ እዩ። ጸግዒ ናይ ኣቦኹም ምዃንኪ ደኣ መዓስ ጠፊእኒ? እንታይ ደኣ ዝጸንሐልካ? ቤት ስዋ ኢኻ ዘዋዕላ። ኣብ ገዛ ስለ ዘለኹምን ሰንበት ስለ ዝኾነን ከተብጽሑ ኣለኩም። ኖ፣ ሳሮን፣ ንሕና ከም መንእሰያት ክንፈልጦ እዩ ዘለና። ኣብ ልዕሌና ዝሕሰብ ተንኮልን ሽርሕን ኣዝዩ ብዙሕ እዩ። ንምጥፋእና እንታይ እሞ ዘይተኣልመ? ኦኬ፣ ጽቡቕ ኣለኻ። ተረዲእካ፣ ተረዲእካ እንዴ? በቃ። ሳሮን፣ ንቑሓት ክንከውን ኣለና። እዋ፣ እሞ ተዛረብኩስ ተሰቂሮ ኣሎ በልኒ እምበር። እንዳ ሰብ ክኸውን ደልዩ ኣሎ መስለኒ። እምቧ፣ ከምኡ ኢሉ ብዓሽኡ ደኣ ክነብር ኮይኑ ኢልኪ ኢኺ? ዓሻ ኣይኮነን እዚ። ዓሻ እምበር እንታይ ደኣ? ኣይኮነን። ፈጺሙ ዓሻ ኣይኮነን። ኮነ ኢሉ ሰብ ከሕርር ዝተፈጥረ መታለሊ ጥራይ እዚ። እሞ ዓሻ እኳ እዩ ኮነ ኢሉ ጸይቂ ተግባራት ዝፍጽም። እምበር ለባም ደኣ ተኾይኑ ኢሉ ከምኡ ገብር። ሎሚ እንታይ ይገብር ከም ዘሎ ስለ ዝፈልጥን ዘመዛዝንን ይትረፍ ዶ ክገብሮ ኣይሓስቦን እውን። እዚ ግን ለባምን ክኢላን ተመሲሉ ክቐርብ ዝደሊ መልሓስ ጥራይ ዝተዓደለቶ ዓሻ ሰብ እዩ። ሳምሮ መዓረይ፣ ዓሻ እኮ ናብ ድላያ ትተዓጻጸፍን መታለሊትን መልሓስ የብሉን። ኣቲ ዳዊት፣ ምንጪ ናይዚ ኩሉ ተግባራቱ እኮ እሞ ዕሽነት እዩ። ኣነ ካልእ ኣይብሎን እየ። ሕጂ ግን ለቢሙ ተመሓይሹ ኣሎ ማለት እዩ። ክላእ፣ ፈጺሙ ዝመሓየሽ ሰብ ኣይኮነን ዝበጃህልናኪ። ስምዒ እንዶ ራሄል መዓረይ። ሕጂስ ተመሓይሹ፣ ኩሉ ነገር ተረዲእዎ፣ ተኣሪሙ ኣሎ ኢልና እሞ ንሕሰብ። እሞ? ተጣዒሰ ኢሉ ሶሪ ተዝብለክስ? እውይ፣ ኣታይ ገይረኪ? ተሓጺብካ ጭቃ? ዋ፣ ተተመሓይሽ ማለት እዩ እኮ እየ። በፍጹም። ልበይ ኣሰንቢርዎ እዩ። ሕጂ ተመሊስካ ምስዚ ሰብ እዚ ምልጋብ ማለት ቁስልኻ ምብሕንጫርን ንድሕሪ ምጉታትን ጥራይ እዩ። ስለዚ ዝተዓጽወ ፋይል ዘይምግንጻል መሓዛይ መዓረይ። ኬዝ ክሎዝድ። በቃ? እወ በቃ። እሞ ተዓጽዩ ዘይዕጾ ፋይል እኮ ኣለኩም። ጉዳይ ናቱ። ዋይ፣ ደሓን ናይ ወደይሲ ባዕለይ ኣለኹ፣ ንዑ ይደልየሉኒ። እሱ ህይወቱ ጥራይ ይግበር። ኣማን ሓወይ፣ ከመይ ደሓን ዶ ቀኒኹም? ኣርሱኻ፣ ተጣፊእና ከኣ ሎምስ። ተጣፊእኹም ዶ? ኣርሱኻ ሙሉእ መዓልቲ ገዛ እያ፣ ኣብታ ገዛ ምውጻእ ኣይትፈቱን እያ። ዋይ፣ ምስ ገዛእ ስምካ ፍሉይ ፍቕሪ እዩ ዘለዋ። እንታይ ደኣ ኸ? ደሓን ዲኺ? ናይ ክልቴና ፍሉይ ርክብ ጠሊብኪ? እወ፣ ክልቴና ክንዘራረብ ደልየ። ኦኬ፣ ብዛዕባ እንታይ እዩ? ክስታይ እንዲ ክብለካ ደልየ ኣማን ሓወይ። እንታይ? እዋ፣ እንታይ ድዩ? ክስታይ ክብለካ ደልየ ኣማን ሓወይ። ኣይትኹርን ኢኻ ምሽ? እዋ፣ እንታይ ኣይትኹርን ኢኻ ኢልካ ዘረባ? ዘይኮሪ ተዛረብ እምበር ሰብ እንዴ። ዘኾሪ ተኾይኑ ኩሪ እየ። ዘሐጉስ ተኾይኑ ከዓ ክሕጎስ እየ። ኖ፣ ኖ። ሓፍትኻ እንዴ ዝመሰለኒ ክዛረበካ ስለ ዘለኒ እየ። እሞ ተሊላ ሓፍተይ ዝመሰለካ ኣይዝረብን እዩ። ቅኑዕ ምዃኑ ዘረጋገጽካ ኢኻ ትዛረብ። እሞ ንዓይ ቅኑዕ ኮይኑ ስለ ዝተሰማዓኒ እኮ እየ። ሓራይ ቀጽል እምበር ኣጀማምራኻ እኳ ከም ገለ እዩ ዘለዎ። ኣታ ኣማን ሓወይ ከም ገለ እዩ ዘሎ እባ ኣይትበለኒ። ነጻ ኮይንኪ ተዛረቢ። ጸገም የለን ክሰምዓኪ እየ ዘይትብለኒ። እዋ፣ ኣይትኹርኒ ኢኻ ኢልኪ ጀሚርክለይ ደኣ እሞ እንታይ ክብለኪ ትሊሊ? እቲ ክትብልኒ ደሊኺ ዘለኺ እኮ ደስ ክብለኒ ከም ዘይክእል ኣቐዲምኪ ክትነግርኒ ዘለኺ። ውይ፣ ኣታ ኣማን። ሓራይ ቀጽሊ። እንታይ ክትብል ደሊኺ? ኣይ፣ ተሜ። ኣማን፣ ከመይ ውዒልካ? ደሓን ዶ? እናልካ ተጣፊእና ኢለ። ሓቅኻ ተጣፊእና፣ ንስኻ እንዲኻ ኣልም ኢልካ። ሓቅኻ፣ ግዜ ተለካ ሻሂ ምሰተና። እዋ፣ ኣንቺ እኳ ክንደየናይ። ኧረ በል፣ ኣብ ዝጠዓመካ ግዜ ክህልወካ ከሎ ደውለለይ ኢኻ። ኦኬ፣ ሕራይ ጽቡቕ። ንስኻ ካብ ምጻእ እንዶ ኦፊስ። ኣነ እኮ ኣብቲ ዓዲ ተዘይከይደ ኩሉ ግዜ ኦፊስ ኣለኹ። ዋላ ናብቲ ናይ ዓድስ ብሓንሳብ እንዶ ምኸድና። ኣብ ዘይንኸይድ እኮ ነዊሕ ኢና ጌርና። ጽቡቕ፣ ከምኡ ከዓ ዝበለጸ። ሕራይ በል፣ ከምኡ ንገብር፣ ቻው። ቻው ተሜ፣ ቻው። ስምዑ እንዳ፣ እንታይ ደኣ ኣብዚ ከም ዘለኻ ኣይትንገሮ ኢልክኒ? ኖ፣ ኖ፣ ክስታይ ኢለ እየ። እንታይ ክስታይ? ውይ፣ ኣታ ኣማን እንታይ ኢኻ ንስኻ? ካብ መጀመርታ ኣትሒዘ እኮ ናይ በይንና ኢለካ እየ። እንታይ ኢኻ ተዋጥረኒ? ዋ፣ ደሓር ከኣ እኮ ተሜ ክፈልጦ ዘይብሉ ዓቢ ምስጢር ኣይኮነን። እንታይ ደኣ እሞ? ኣነ ንሱን ኣብቲ ርእሲ ስለ ዘይተሰማማዕና ጥራሕ እየ። ኣቐዲምኩም ኣልዒልኩሞ ነይርኩም ማለት ድዩ? እወ። እሞ ምስኡ ዘይተሰማማዕኩም ደኣ ምሳይ ከመይ ጌርኪ ክትሰማምዒ ትሓስቢ ትሊሊ ሓፍተይ? እሱ እኮ እዩ ኣካልኪ። እሱ እኮ እዩ በዓል ቤትኪ። እቲ ንዛረቦ እኮ ንዕኡ ዘይኮነ ንዓኻ እዩ ዝምልከት። ኦኬ፣ እሞ ኣብቲ ንዓይ ዝምልከት ድዩ ዘይተሰማምዐ? ዘይምስምማዕ እኳ ዘይኮነስ ተሰኪፉ እየ ዝብል ኣነ። ንዕኡ ደሰክፍ፣ ንዓኺ ዘየሰክፍ ንዓይ ዝምልከት ጉዳይ ኣሎ? እወ ኣሎ። ዋ፣ ኣነ እኮ ሓፍትኻ እየ፣ ፈጺመ ክስከፈካ የብለይን። ሊሊ ሓፍተይ ደሓን ቀጽሊ እምበር፣ ዘሰክፍ ተደኣ ኮይኑ ክስከፊ ጥራይ ነይርኪ። ኧረ ደሓን፣ ካልእ እኮ ኣይኮነን። ኣነ ብዛዕባ ውላድ እየ ክዛረበካ ደልየ። እንታይ ብዛዕባ ውላድ? ዋ፣ ማለተይሲ፣ ውላድ ህያብ ኣምላኽ እኳ እንተኾነ፣ ኣይሃበናን ኢልካ ከኣ ስቕ ክበሃል የብሉን ማለተይ እየ። እሞ እንታይ? ካብ ካልእ ክወልድ? ውይ! በስመ ኣብ ወወልድ ወመንፈስ ቅዱስ። ኣንታ ንስኻ ኢኻ ሓወይ ትብሎ እምበር፣ ንሱ ዶ ከም ሓው ክሓስበካ እዩ? ኣነ ዘርኣይ ዶ? ኢኻ ክትብል ደሊኻ። ንስኻ ኢኻ ይዕበይ ይንኣስ ምኽንያት እናፈጠርካ ትኸዶ እምበር፣ ንሱ ዶ ኣይኮነን ንእሽተይ? ንሱ ዶ ኣይኮነን ኣብዚ ከም ገዛ ሓዉ ክመጽእ ዝግብኦ? መጺኡ ይፈልጥ? ዘርኣይ፣ ስለምንታይ ኢኻ ሓቂ ተተዛረብና ጸላዕላዕላዕላዕ ዝብለካ? ይኣኽለኪ፣ ይኣኽለኪ። ዘርኣይ ወደይ። ይቦ። ድሕሪ ኣቦኻ ሞት ግዴኻ ክበሃል ትሰምዕ ዶ? እዋ፣ ከመይ ደኣ? ኣነ ግና እዛ ድሕሪ ኣቦኻ ሞት ግዴኻ ትብል ብዙሕ ኣይፈትዋን። ኢሂ። ኣንታ ኣቦ ሞት ደኣ ግድን ግዴኻ ክኸውን። ኣነ ግና ከመይ ተትኸውን ደስ ምበለኒ ይመስለካ? ምስላ ክትቅይር ደሊኻ? በል እስከ ከመይ እንተኾነ ትብል? እወ፣ ድሕሪ ኣቦኻ ሓላፍነት ግዴኻ። ከምዛ ራዛ ናይ ኣቦኡ ሓዛ እያ ኣይመስለካን? ሓቅኻ፣ ሓቅኻ እምበሪ። ዘይኣነስ ከምኡ እየ ክብል ደልየ። ክስታይ እንድዩ። እንታይ ይመስለካ ዝወደይ? ከምኡ ኢልካ ኣይንበርን እዩ። ከምቲ ዝበልካዮ፣ ሓላፍነት ናይ ኣቦኻ እትስከም ግዴኻ እዩ። ኣውራ ኣውራ እኳ ንስኻ ዓቢ ብምዃንካ። ሕራይ ኣቦ፣ ቅሰን፣ ጸገም የለን፣ ስኽፍ ኣይበልካ። ሕራይ ዝወደይ፣ ዘቕስነካ ውለድ ዝወደይ፣ ብሩኽ። ኣሜን፣ ኣሜን ኣቦ። ርኢኻ ዝወደይ፣ ሓይልን መልክዕን ኣሕዋት ሕብረት እዩ ዝወደይ። ኣብ መንጎ ኣሕዋት ፍቕሪ እንተዘየለ፣ ኩሉ ነገር ብላሽ፣ ዓወት ዝበሃል የለን። ስለዚ ስጡማትን ሕቡራትን ኩኑ እዞም ደቂ። ቁሩብ ስክፍታይ ኣብ ኣማን ሓውኻ። ከምቲ ትፈልጦ፣ ካብ ብቆልዕኡ ኣትሒዙ ፍልይ ዝበለ እዩ። ስለዚ ሓደራ ክብለካ፣ ተጻወርዎ። ኣብ መንጎኹም ንፋስ ኣይተእትዉ። ንስኻ ጽላል ኩኖም። ዓብዪ እዩ፣ ኣላይን ጠርናፍን። ሕጂ ኸኣ ለባም ኢኻ እሞ፣ ተኾነ ዓብዪ ልቦና ይሃብካ ዝወደይ ብሩኽ። ኣሜን። ኣሜን ኣቦ። ሕራይ። ኣሜን። እስከ ኣብ ደይምልከተኪ ጉዳይ ኣይትእተዊ። ዋእ፣ ኣማን፣ ኣብ ዘይምልከተኪ ጉዳይ ኣይትእተዊ? ንዓይስ ይምልከተንን እዩ። ባዕልና ኣለናዮ ማለት እየ። ዋእ፣ ክሳብ ክንድኡ ዲኻ ተጓንየኒ? ኣንቲ ምጉናይ ኣይኮነን። ምጉናይ እምበር እንታይ ክትብሎ ደሊኻ ነዚ? ዋእ፣ ኣነ ሕክምና ዘይትፍትኑ እየ ኢለ። እዚ ኸኣ ጓና ዘይኮነ ሓዊ ሓፍቲ ዝብሎ እዩ። ንስኻ ግን ፈጺሙ ከም ዘይምልከታ ጓና ሓሲብካኒ። ኣንቲ ከምኡ ማለተይ ኣይኮነን። ከምኡ እዩ። ካልእ ዋላ ሓንቲ ምኽንያት ከተምጽኣሉ ኣይትኽእልን ኢኻ ነዚ። ስምዕኒ፣ ነፍሲ ወከፍ ሰብ እኮ ንኻልእ ዘይእቱ ንዑ ጥራሕ ዝምልከት ጉዳያት ኣለዎ። ኣነ ሕጂ ኣብቲ ንዓኽን ንተመስገን ዝምልከት ጉዳይ ጠብሎ ክብል እኽእል? መን ዕድል ምስ ሃበኒ? ንምንታይ ከ? እዚ ናትኩም ጉዳይ ግን ክትፈልጥ ንዓኹም ጥራሕ ዝምልከት ኣይኮነን። ናይ ፋሚልን ናይ ስድራ ቤትን ጉዳይ እዩ። ኣካል እቲ ስድራ ቤት ኣይኮንክን ወይ ንስኹም ስድራ ቤተይ ኣይኮንኩምን ትብለና እንተሊኻ ከኣ ንገረኒ። ዋ፣ እቲ ትዛረቢ ዘለኺ ዘይትፈልጢ? ኣብዚ ዲኻ ዘለኻ ደኣ? እዋ። ክድውለልካ ከለኹ ኣብዚ ነርካ? እወ ነይረ። ኣንታ ምሕር ዓርከይ፣ ነዚኣ ደኣ እሞ ክትኮርዓላ እኮ እዩ ዝግባኣካ። እሱ ደኣ ጽቡቕ እንዲኻ ዘለኻ ሳይሞን ዓርከይ፣ ግን ኣመና ተሪራ። ኣብ ዘይትኣምነሉ ነገር ክትተርር። ሓቃ፣ ድሕን ደይኣመነትሉ እኮ ኣይኣመነትሉን ማለት እዩ። ደሓር ከኣ ሓደ ሰብ ዝኣመነሉ ጥራይ ክገብር ዘለዎ። እወ፣ ንሱ ደኣ ግን። ግን ኣይትበል። ሓቂ ዘለዎ ትሪ ዶ ይጽላእ እዩ? ትፈልጥ ዲኻ? ሓቅን ትርን ፈጺመን ኣይፈላለያን። ሓቂ ትተሮ ሰብ ጥራይ ኢኻ ካብ መገዲ ሓቂ ክወጽእ ዝደሊ። እምበር ኣነ በዚ ዝወሰደቶ ስጉምቲ ከተድንቓ ጥራይ እየ ዝጽበ። እዛ ሰብ እዚኣ እኮ ማዕረ ክንደይ ሓቀኛን ኣብነታዊትን ሓላፍነታዊትን ምዃና እያ ኣርእያ። እሞ ኣመን፣ ኣመን ኣታ ሳይሞን ዓርከይ፣ ኣባይ? ንዓይ? ኣንታ መሓሪ ዓርከይ፣ ኣባኻ ምዃኑ እኮ እዩ እቲ ፍሉይነት። ንሞያን ሓላፍነትን ኣብ ዋጋ ዕዳጋ ዘይተእቱ። እምንቲ፣ ቅንዕቲ ምዃና እኮ እያ መስኪራ። ደሓር ከኣ ቀዳማይ ነገር እዚ ጉዳይ ናትካ ኣይኮነን። ናትካ ተዘይኮይኑ ከኣ ምስ ናይ ክልቴኹም ፍቕሪ መጻን ዘተኣሳስር የብሉን። ስለዚስ ኣባይ ገለ ኣይትበል። ዝምልከተን ንዘይምልከተን ኣይፈልጣን እየ በጃኻ ኢለካ። ካብ ምሒር ምግዳስ ዝብገስ እንዳኣሉ እንተ ኣማን። ተመስገን። ይኹን ደኣ እምበር እሞ ልዑል ዋና ዶ ዋና ትኸውን ኢኻ። እንታይ ትብልን ትገብርን ካብ ዘይምፍላጥ እዩ። ኣማን፣ እንታይ ድመስለካ? ሓው ወይ ሓፍቲ ኣካል ኢና ኢሎም ስለ ዝሓስቡ፣ ዝኾነ ነገር ዝብልዎን ዝገብርዎን ዝጠቕሙኻን ዝሕግዙኻን ዘለዉ እዩ ዝመስሎም። ብርግጽ ድማ ከምኡ እዩ። እምነቶም እኮ ንኽጠቕሙኻ እዩ። ዶብካ ምፍላጥካ ጽቡቕ እዩ። ዶቦም ከኣ ክፈልጡ ኣለዎም እምበር። ኣብ ሕውነት እሞ እንታይ ዶብ ኣሎ ኢልካ ኢኻ ኣንታ ኣማን? ኣሎ እምበር እንታይ ኮይኑ ደይህሉ ደኣ? ስቕ ኢልካ ዶ ኣብ ህይወት ሰብ ትኣቱ ኢኻ? ከምዚ ክብለካ ዝጸናሕኩ እኮ እዩ። ጉዳይ ህይወትካ ከም ጉዳዮም ገይሮም ወሲዶሞ ኣለዉ ማለት እኮ እዩ። እዚ ድማ ካብቲ ሓያል ሕውነታውን ስድራ ቤታውን ምትእስሳር ዝብገስ እዩ። በቲ ሓደ እዋን ከኣ እኮ ክጽላእ የብሉን። ክጽላእ የብሉን ትብል ኣለኻ? ከመይ ገይሩ ከፍቶ? እንታይ ዘፍቱ ስለ ዘለዎ? ብዛዕባኻ ዝሓስብን ዝግደስን ሓው ወይ ሓፍቲ ምርካብ እኮ በቲ ሓደ ወገን እኮ ዓቢ ጸጋ እዩ። ፈጺሙ ዘይትረክብ ጸጋ። ተመስገንካ። ክላእ ኣይትበል ኣማን። ብዛዕባ ህይወተይ እንታይ ገደሶም ትብል እንድሕር ኣሊኻ እኮ፣ ብዛዕባ ነብሶም ግበሩ ጥራይ ትብል ኣለኻ ማለት እኮ እዩ። ኩሉ ሰብ ብዛዕባ ነብሱ ዝሓስብን ዝግደስን ጥራይ እንድሕር ኮይኑ ድማ፣ እቲ ሓድሕዳዊ ምትሕልላይን ምትሕግጋዝን ተርፍ ኣሎ ማለት እዩ። እዚ ድማ ባህሊ ምጥፋእ፣ ክብሪ ምጥፋእ እዩ። ሊሊ ሕጂሲ ብዛዕባ ነብሳን ስድራኣን ዝሕሰብ ስኢና እኮ ኣይኮነትን። ናይ ኣደ ሓዋ ጉዳይ ግን ከም ናታ ሪኣቶ ልክዕ ከም ነብሳ ሓሲባትካ ኣላ ማለት እኮ እዩ። ተመስገን። እዚ ትብሎ ዘለኻ ርድኣኒ እንድዩ። ኣነ ዝብል ዘለኹ ግን ነፍሲ ወከፍ ሰብ ንዑ ጥራሕ ዝምልከት ጉዳያት ኣለዎ። እዚ ነገር እዚ ኸኣ ንዓይን ንኣርሴማን ጥራይ እዩ ዝምልከት እየ ዝብል ዘለኹ። እወ ግን ካብ ምቅርራብ ዝነቅል ምዃኑ ጥራይ ተረዳእ። እሞ እቲ ኣመና ምቅርራብ እኮ እዩ ጸገም ዝፈጥር ዘሎ ተመስገን። ወረግ ናተይሲ ደሓን ንኣርሴማ ጥራይ ከምኡ ከይትብላ። ኣርሴማ ከምዚ ዓይነት እምነትን ኣተሓሳስባን የብላን። ንፍቕሪ ልዕልን ቅድምን ኩሉ ሰሪዓ ትነብር ሰብ እያ። ዘይነበረ ሕማም ኣብ ርእሳ ክተስፍረላ? ብጉልባብ ሕውነት ዶ ተገዳስነት ኣብ ገዛይ ሽግር ክትፈጥረለይ ኣይደልን እየ፣ ኣፋ ትሓዘለይ። ደሓን፣ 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 ደሓን። ኖ፣ ኖ፣ ደሓን፣ ደሓን ኣይትበል፣ ንገራ። ሳዕቤን ናይ ትብሎን ትገብሮን ክትፈልጥ ኣለዋ። እንታይ ዝገበረ ሰብ እያ መጻረሪ እምነታ ዝኾነ ኣተሓሳስባታት ትርበሽ? ኣንታ ኣማን፣ እሳ እውን እኮ ንመን እንታይ ይበሃል ዕርያ ትፈልጥ እያ። እዛ ሰብ እዚኣ ኣባኻ ክብረት ዝበሃል የብላን፣ ትንዕቐካ እያ እኮ። ንማለቱ እያ ተቕርበካ እምበር ከም ሰብ ኣይትሓስበካን እያ እኮ እዩ እቲ ዘረባ። ስምዓኒ እንዶ፣ ከም ተኽብረካን ዘይተኽብረካን፣ ከም ተፍቅረካን ዘይተፍቅረካንሲ ካብኡ ዲኻ መረጋገጺ ትደሊ? ኣታ ሳይሞን፣ ዘረብኡ ብጣዕሚ ተንካፊ እዩ። ተንኪፉኒ። እንታይ ዘትንክፍ ኣለካ? ንሱ እኮ ስለ ዘይሰለጦ እዩ። ንስኻ ኸ ስለምንታይ ከምዚ ኢሉ ይዛረበኒ ኣሎ ኢልካ ኣይተመዛዝን ዲኻ? ንሱ ዝሓሰቦ ስለ ዘይስምረትሉ ንዓ ዘኽፍእ እምበር ንዓ ዘሙግስ ክዛረብ ክጽበ የብልካን። ደሓር ከኣ ዝኾነ ሰብ ክኽፍእን ክምጉስን ምስ ነብሱ እዩ ዘተኣሳስሮ። ነቲ ዘሐጎሶ ሰማይ ሰቖ፣ ነቲ ዘየሐጎሶ ከኣ ባይታ ይዝብጦ። ድሌቱ ዘይስመርካሉ ሰብ እኮ ዘሎን ዘየሎን ኣኻኺቡ ክብለልካ ይኽእል። ማቴዎስ ከኣ ኣብዚ ጉዳይ ብጣዕሚ እዩ ተጋግዩ። በንጻሩ እኮ ከድንቕ እዩ ዝግብኦ። ወይ ኣታ እቲ ምድናቕስ ትረፎ። እቲ ንትን ከይበለ ትም ተዝብል ነይሩ ልዕሊ ምድናቕ ምረኣናዮ። ንሳ ኸኣ ባእ። ክላእ ትፈልጥና እዚኣ በጃኻ ኢለካ። ቻው ጥራሕ ኹን ግበር። ኦኬ ኸይሩ። ብሩኽ መዓልቲ። ኣንታ መሓሪ ዓርከይ፣ ዝበዝሕ ሰብ እኮ ኣንጻር ልቦናዊ እምነቱን ሕልንኡን እዩ ዝጓዓዝ። ኣነ ርግጸኛ እየ እዛ ልዋም ዝገበረታ ኣብ ካልእ ሰብ ነይራ ተትኸውን ንኢዱ ምጸገባ ነይሩ። እዚ ግን ኣንጻር ረብሕኡ ስለ ዝኾነ እቲ ውሽጡ ዝኣምነሉ ክሓብኦ እምበር ከጎድኦ ኣይደልን እዩ። ንስኻ እውን ጉዳይ ዕርክነት ስለ ዝኾነካ እምበር እቲ ዝገበረቶ ጌጋ እዩ ዝብል እምነት ክህልወካ ኣይክእልን። ሃ፣ ተጋግያ ትብል? ንሱ ደኣ እሞ። እንታይ ንሱ ደኣ እሞ? ማለትስ ብዓይኒ ሓቂ ክትሪኦ ከለኻ እኮ ቅንዕቲ እያ ዘላ። በቃ፣ ካብ ብዓይኒ ሓቂ ሓሊፍካስ እንታይ ብኻልእ ዓይኒ ዘጠምት ኣለካ? ንዕርክነትን ዝምድናታትን ክትብል ጌጋ ስለ ዘይፈጸመትሲ ክትጸልኣ? ኣብ ምንታይ ምንታይ? እንታይ ስለ ዝገበረት? ይትረፍ ንስኻ፣ ማቴስ እውን ጽንሕ ኢሉ ከም ዘኽብራ ክትፈልጥ ኣለካ። ምኽንያቱ ውዒሉ ሓዲሩ ሓቀኛ ክኽበር፣ ወስላትን ዓማጽን ከኣ ክሓስር ምዃኑ ግድን እዩ። እዚኣ ፍለጣ። ስምዕኒ፣ ኣነ ንስኺ ክንሰማማዕ ይግብኣና ድዩ? ኣታ ተሜ። ኣንታ ተሜ እንድዩ ትበልኒ? እሓተኪ ኣለኹ መልስለይ። ክንሰማማዕ ደኣ እንተኾይነ ዘይሰምዓካ። ንስኺ ግን ኣይትሰምዕንን ኢኺ። ዋእ፣ ኣነስ ኣይሰምዓካን እየ? እወ፣ ትሰምዕኒ እንተትኾኒ ሱቕ በሊ፣ ኣየድልየክን እዩ ብዝበልኩኺ ኣርእስቲ ኣይምተዛረብክን። ተመስገን፣ እዚ ሰብ እዚ እኮ ይዕምጽ ስለ ዘሎ እየ እምበር፣ እንታይ ክንድዚ ዘኾርን ዘየቐብልን ኣለዎ? ኣነ ሓፍቱ ክትብሎ ዘለዋ ዶ ኣይኮንኩን ኢለ? ከም ወላ ሓንቲ ዘይምልከቶ ጓና ስቕ ክብል ግቡእ ድዩ? ክትፈልጢ፣ እዚ ንዕኦም ጥራይ ዝምልከት ናይ ዝኾነ ይኹን ሰብ ርእይቶ ወይ ሓሳብ ዘየድልዮ ኣመና ውልቃዊ ጉዳይ ይብለኪ ኣለኹ። ደሓር ከኣሲ ይዕምጽ ስለ ዘሎ እዩ እምበር ትብልሲ እንታይ ዓሚጹ? ዓመጽ እዩ ተመስገን ሓወይ። ካልእ ወላ ሓንቲ ክበሃል ኣይክእልን እዩ እዚ እንትርፎ ዓመጽ። እንታይ ዓሚጹ እባ እሞ ንገርኒ? ዮሃና! ኣቤት ኣሱ! ኣበይ ኣለኺ? ኣለኹ። ኣቤት፣ ኣቤት። እዚ ስለ ባባ። እስኪ። ውይ፣ ኣታ ኣሱ፣ ከመይ ዘኪርኪ? ደሓን፣ ዝኾነ እንተኾይኑ ጥራሕ ረኣዮ። ምዃና ተኾይኑ ዘይኮነ፣ ማሚና ጽቡቕ ክዳን እንድዩ። በቃ። ከምዚ ዶ ይብሉ? ውይ፣ ሕጂ ደኣ ሕጉስ ክብል እዩ። ውሰደሎም በሊ። ናይ ኣማን ዝነበረ እንድዩ፣ ኣይክደኖን እዩ። ካልእ እንድሕር ኣሎ ኸዓ ክርእየልኪ እየ። ካብዚ ንላዕሊ? እኹል እምበር ኣታ ኣሱ ሓፍተይ። ውይ፣ ሕጂ ደኣ ባባ ሕጉስ ክብል እዩ። ኣይ፣ እዚ ደኣ ናይ ኮይኑ ጓለይ? ዋ፣ ኣታ ኣሱ ሓፍተይ፣ ናይ መዘና ክዳን እኮ እዩ። ፈትሐ? ኣይ፣ እዚ ደኣ እንታይ ኮይኑ ጓለይ? ሄሎ፣ ሄሎ። ሃሎ፣ ሃኒ። ሃሎ፣ ሃኒ። ሄሎ፣ መን ክብል? መን ክድውለልኪ ደልየ? እዋይ፣ መን እሞ ክብል እየ? ክድውለልኪ ደልየ ሰብ የለን። ብቻ መን ምዃንካ ንገረኒ፣ ኣብ ስራሕ ኣለኹ። ኣብ ስራሕ ድየ ዘለኹ? በቃ ደሓን፣ በቃ ደሓን፣ ደሓን ክድውለልኪ። ሕራይ፣ ሕራይ። ሰዓት ክንደይ፣ ሰዓት ክንደይ ክትወጺ? ሰዓት 6። ሰዓት 6። በቃ፣ በቃ፣ 6:40 ክድውለልኪ። መን ምዃንካ እንተትነግረኒ ጽቡቕ ነይሩ። ደሓን፣ ደሓን፣ ደሓን። ምድዋል ዘይኮነ፣ ንራኸብ፣ ንራኸብ። ሳፕራይዝ፣ ሳፕራይዝ እባ ክገብረኪ። እ? እ? ንራኸብ? ንራኸብ? ኣይግድን፣ ኣይግድን። ኦ። ያን፣ ያን። ክረኽበኪ እየ ምባል ሰሚዐ። ፈታዊ፣ ፈታዊ፣ ደላይኻ፣ ደላይኻ እኳ እዩ። ሕራይ በል፣ ሕራይ በል፣ ቻው። ተጋግየ ዶ? ምዃን ደሓን፣ ኣብ መንጎ ስራሕ ደውለልኪ። በቃ፣ ቻው። ሕራይ፣ ቻው። ሕጂ ጽቡቕ የለኹም ማለት ድዩ? እንታይ ጽቡቕ ክህሉ ኢልካና ኢኻ? ኣንታ ንስኻ ጥዕና ዝበሃል እባ የብልካን። እንድዕለይ፣ ጥዑይ ድዩ ሕሙምካ ሎምስ ምርዳእ ኣብዩኒ። ፈጺሙ ጥዕና ዝበሃል የብልካን። ኣይትራኸቡን ኢኹም ዘለኹም? ኣይተራኸብናን። ስምዓኒ፣ በቲ ነገር ዝያዳ ከም ትሓርቕን ከም ትጉህን እምበር ይርድኣካ ኣሎ እዩ። እንታይ ኣሎ ርኽብ ኣቢልካስ ኣይትሓዝለይ ዘይትብላ? ከምኡስ ኣይበልኳን። እሞ ተጋጊኻ። ጠንቂ ዘይረዳዳእኩም ጉዳይ እኮ ንስኻ እምበር ንሳ ኣይኮነትን። ሃባ እሞ እቲ ቁጽሪ ሃበኒ። ኢሂ። ሃባ ክድውለላ እየ። ኖ፣ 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 ኖ። ደስ ደይብል? እንታይ ኮይኑ ደስ ደይብል? ሓቂ እንተደሊኻ፣ እዚ ንስኻ ትገብሮ ዘለኻ እዩ ደስ ደይብል። ርኽብ ኣቢልካስ ተጋግየ፣ ኣይትሓዝኒ ኢልካ ልባ ምስ ሰበርካስ እንታይ ትኸውን? ስምዓኒ፣ ኣነ እቲ ጸገም ናቱ ስለ ዝኾነ እየ ዝብል። እስከ ዘይከውን ኣይዛረብ። እንተኾይኑ ዘይከውን፣ ዘይከውን እሞ ኣይዛረብን እየ። እቲ ጸገም ናቱ እንተዘይከውን ሕክምና ዘይግብር እንታይ ኣለዎ? ሕሰቦ እንዶ። ኣማን ሓወይ ይትረፍ ኣብዚ ዓዲ ኣብ ድላዩ ሃገር ከይዱ ሕክምና ክገብርን ክፍትንን ዓቕሚ ዘለዎ ሰብ ዶ ኣይኮነን? ወይለከ፣ እንታይ ኢኻ ከተዛርበኒ ደሊኻ? እዋ፣ ሊሊ፣ ውላድ እኮ ህያብ ኣምላኽ እዩ። ፈልጥ፣ ኣብ ትሕቲ ኣምላኽ ግን ዝከኣለካ ትገብር። ካልእ ንስኻ ትፈልጦ ምኽንያት ተዘይብልካ ማለት እየ። ኣቲ ጥዕና ኣለኪ ድዩ ስኺ? እንታይ ኮይኑ ዘይህልወኒ? እንታይ ትፈልጢ ምኽንያት ስለ ዘለኪ ልዕሊ ዓቕሙ ዝኾነ ዘረባ ዝዛረብ ዘለኹ። ልዕሊ ዓቕምኺ ትበል ተመስገን። ልዕሊ ዓቕመይ ኣይኮነ፣ ልዕሊ ዓቕምኻ ኣይኮነ። እዋ። እዋ። ከመይ ከመይ ዘረባ? ተሜ፣ ሕውነት ካልእ እዩ፣ ሓቂ ከዓ ካልእ እዩ። እንታይ ክትብል ደሊኺ? ዮሃና፣ እንታይ ኮንኪ ኣለኺ? ኢያሱ እንታይ ኮይኑ? ዋ፣ ገለስ ኮንኪ ኣለኺ? እንታይ ዶም ኢሎምኺ? ድሕሪ እዛ ቴሌፎን ኣብ ከቢድ ሓሳብ ኣቲኺ። መን ድዩ ደዊሉልኪ ጸኒሑ? ማለተይሲ፣ ሕጂ ክትገብርዮ ወይ ክትከድዮ ዘለኪ ነገር እንድሕር ሃልዩ፣ ክትከዲ ትኽእሊ ኢኺ። ሰዓት ዘይኣኸለ ገለ ኣይትበሊ። ምእንቲ ርእሱ ኩሉ ነገር ኣጻፊፍክዮ ኢኺ። ነነርሓነይ፣ ወላ ሓንቲ ዝኸይድ ምኽንያት እኮ የብለይን። እሞ እንታይ ደኣ ኮንኪ? ሓደ ዘይፈልጦ ወዲ ንደዊለይ ጸኒሑ። ዘይትፈልጥዮ ወዲ? እሞ ኸ እንታይ ኢለኪ? እንዳሉ፣ ሃለሎ በጃ ኢለኪ። እንታይ ሃለሎ? ክረኽበኪ ደልየ ኢሉኒ። ጽቡቕ ኣታ ሓኒተይ፣ ደላይኻ እንዳሉ ክረኽበካ ዝደሊ። ኣታ እርሱ፣ ንሱ ኸኣ ልክዕ ከምዛ ናትኪ ኢሉኒ። ደላይኻ እኮ እየ ክረኽበካ ዝደሊ ኢሉኒ። ኣይገርመክን? ሓደ ዓይነት ቃላት። ዮርዳ ትዝክረኒ ኢኻ ግዲ። መን ዮርዳ? ኣንታ መን ዮርዳ እያ እንዴ ትበል? ከመይ ጌርካ ትርስዓ? እዋ፣ ንዕባ። እሞ እታ ቀደም ዓርኩ ዝነበረት ዮርዳስ ከመይ ጌራ ትጠፍኣካ? ይሄ እሞ እንታይ ክትብሊ ደሊኺ? ምስ ዮርዳ ነዊሕ ከም ዝኸዱ ትፈልጥ ኢኻ። ምሳይ ከኣ ጽቡቕ ተቐራሪባ ነይራ። ኣንቲ ንስኺ ገለ ክተምጽኢ። እንታይ ገለ ክተምጽኢኺ? ኣነ ነገራት እየ ዘተኣሳስር ዘለኹ። እዚ እሞ ምስኣ እንታይ ዘተኣሳስር ኣሎ? ኣለዎ እምበር። እንታይ ኮይኑ ዘይህልዎ? እንተ ደሊኻ ብኸመይ ክተተኣሳስርዮ በል። እምባእ። ኣቲ ዮርዳ ሽኮር፣ ኣይተሳዕስዑና እንዲኹም ደኣ። ሄ፣ ሓውኺ እዩ። ሎሚ ጽባሕ እንዳበለ ግዜ ዘቕትል ዘሎ። ዋእ፣ ንቀላጠፍ እንዶ በልዮ። ዝገርመኪ ኩሉ ግዜ ከምኡ ዝብሎ። ሎምስ በቃ፣ ኣመና ስለ ዝደጋግሞለይ ስቕ ክብል መሪጸ። ኪዲ፣ እንታይ ስቕ ዘብል ኣለኪ? ነቲ ግዜ እንዶ ተጠቀሙሉ፣ መቃላጠፊ ከኣ ኮነኩም። ከምኡ ሓይሽ? እንታይ ደኣ እሞ? ኣጋጣሚ ሰለጠና እምበር ሓቅኺ ነይርኪ። እንታይ ማለትኪ? ነዚ ደኣ እሞ እንታይ ማለትኪ ኢኺ ምባል ደሊኻሉ? ሕክምና ክገብረሉ ዘይደሊ ምኽንያት ንበይኑ ዝፈልጦ ምስጢር ስለ ዘለዎ እዩ። ኣንቲ ንዕባ ስለ ዝገይርለኪ፣ ኣፍኪ ዝሃበኪ ብግምት መስለኒ ኢልኪ ትዛረቢ? እንታይ ግድኻ? ደሓር ከኣሲ ሕክምና ዘይትገብሩ ስለ ዝበልክዎ ጥራሕ እንታይ ዘሕርቕን ዘነድርን ኣለዎ? ይትረፍ ንሓውኻ ንዝኾነ ትቐርቦ ጓና እኳ ትብሎ። እንታይ ነውሪ ኣለዎ ድዩ? እዚ ዘረባ እዚ ብጀካይ ካልእ ከይሰምዖ። ምስ ዝኾነ ግን ከይትደግምዮ። ካብ ኣፍኪ ከይወጽእ። ክላእ፣ ስቕ ኢሉ እዩ በጃኻ ኢለካ። ኣነ እብለኪ ኣለኹ። ኩሉ ዝመስለኪ ሓቂ ኣይኮነን። ደሓር ከኣ ዋላ ሓቂ ተኾነስ መን ከብድኺ ረገጸኪ? እንታይ ከ ክንዲ ዘፈርፍር ኣለኪ? ዋይ፣ ኣታ ኣነ እኮ። ኣነ እኮ ኣይትበልኒ። እዚ ነገር እዚ ብፍላይ ብፍላይ ናብ ኣርሴማ ክበጽሕ የብሉን። ግምትኪ ንሱ ሓቂ ተመሲሉ ዝዖኑ ዘረባ እዩ። ንዓ ደኣ እንታይ ኢለ ከምኡ ክብላ? እንድዒ፣ ካብ ኣፍኪ ተወጽኡ ንፋስ ተሰኪሙ ከብጽሐለይ። ቃላት ኣብ ውሽጥኻ ምስ ስትሩ እምበር፣ ካብ ኣፍካ እንተወጺኦም ወሳዲኦም ብዙሕ እዩ፣ ከልካሊ የብሎምን። ደሓን፣ ደሓን። ኣቲ፣ ኣብ ዘይደሓን ደሓን ኣይትበሊ፣ ደሓን ኣይኮነን። ንሳ ከመይ ዝበልዋ ፈትራኽ ሰብ እያ። መን እያ ንሳ? ንሳ እታ ዝነገረትኪ እምበር መን ደኣ? ዋ፣ ንሳ ደኣ ሓቲተያ፣ መሓዛይ እንድያ ነይራ ግዲ። መሓዛኻ ገዲፋ ዋላ ካልእ ትኹን። ሰብ ስለ ዝሓተካ ጥራይ ዶ ኩሉ ናይ ልብኻን ናይ ውሽጥኻን ፈሽ ትብል ኢኻ? ደሓር ከኣ እንታይ ጽቡቕን ጅግንነት ስለ ዝገበረት እያ ትዛረበሉ? ሓንቲ ከሰት ኮይና እምበር ነብሰይ ብየልካ ዶ ትዛረብ? ክዳነይ ቅልዕ ኢልካ ንገር። ንዓይ ደኣ እሞ እንታይ ክትሓብኣለይ? ንስኹም እኮ ክንገር ዘይግብኦ ነገራት ትነግርያ ነይርኪ ማለት እኮ እዩ። እሞ ሰታሪት ኣይኮንክን ዲኻ ትብለኒ ዘለኻ? እወ፣ እንታይ ደኣ እሞ? እቲ ዘረባ ዝህብ እኮ ዘረባ ክወስድ ክደሊ ግድን እዩ። ሰብ ሰታሪ ክኸውን ዘለዎ ሊሊ። ዋእ! እቲ ክኸውን ዘለዎ እየ ዝነግረኪ ዘለኹ። ሰብ ሰታሪ እምበር ዘርዛሪ ክኸውን የብሉን። ደሓን ወደይ፣ ኪኖ እዚ እሞ እንታይ ኢኻ ክትብለኒ? ሃኒ፣ ንሕና የሕዋት ኢና፣ ክንዕልል ንኽእል ኢና ምሽ? እወ፣ ንኽእል። ንዓይ ሓፍተይ ኮንኪ ኢኺ ትስምዕኒ። ንዓይ እምበር ሓፍተይ ኮይንኪ ትስምዕኒ ኣርሱ። ካብ ገዛ ናብዚ ክመጽእ እንከለኹ እኮ ንስራሕ ዝወፍር ዘለኹ ኮይኑ ይስምዓኒ እዩ። እወ፣ የሕዋት ኢና። ሕጂ ናይ ሓፍተይ እየ ከዕልለኪ ደልየ። ሕራይ። ደላይኻ እዩ ክረኽበካ ዝደሊ ኢልና ሓቀይ? እወ ኢልና። እቲ ምድላይ ግን ክፈላለ ይኽእል እዩ። ንነብስኻ ዝደሊ ኣሎ፣ ንውሽጥኻ ዝደሊ ኣሎ። ትርድእኒ ኣለኻ? እወ፣ ግን እስከ እንታይ ኢኹም ኢልክኒ? ንነብስኻ ዝደሊ ኣሎ፣ ንውሽጥኻ ዝደሊ ኣሎ። ከመይ መስለኪ? ንኣብነት ንስኺ ጽብቕቲ፣ ምጭውቲ ስለ ዝኾንኪ ንመልክዕኺ፣ ቅርጺ ኣካላትኪ ርእዮም ዝሃርፉኺ ብዙሓት ኣባጽሕ ክህልዉ ይኽእሉ እዮም፣ ሓቀይ? ሕጂ እዞም ከምዚኦም ውሽጥኻ ከይፈለጡ ንነብስኻ ዝደልዩ እዮም። ከምዚ ስጋ ዝረኣየ ዝብኢ፣ ደሓን ዋላ ስጋ ዝረኣየ ከልቢ ንበሎ፣ ክጎብጡ እሞ ህርፋኖም ከዕግቡ ጥራሕ እዮም ዝደልዩ። እቲ ንውሽጥኻ ዝደሊ ግን ብዛዕባኻ ኩሉ ነገር ጽቡቕ ነገር ኣጽኒዑ፣ ልቦናኻ፣ ስነ ስርዓትካ፣ ቁም ነገርካ፣ ኮታስ ብግቡእ ኩሉ ነገር ኣጽኒዑ ንቁም ነገር ዝደልየካ እዩ። ስለዚ ምልላዮም ከድልየኪ እዩ ማለት እየ። እዋይ ኣርሱ ሓፍተይ፣ የቐንየለይ። ሓቅኺ እንዲኺ ዘለኺ፣ ግን ሕጂ ንዓይ ኩሎም ኣየድልዩንን እዮም። ኖ፣ እቶም ንውሽጥኺ ዝደልዩ ደኣ እንተኾይኖም ዘየድልዩኺ። ኖ፣ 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 ኖ። ሕጂ ፈጺሞም ኣየድልዩንን እዮም። ምኽንያቱስ ህይወት ናይ ገዛና ከምቲ ዝነገርኩኺ እዩ። ማማ ብሕማም ካንሰር እያ ተሳኢና ሞይታ። ከይሓለፈላ ምስክነይቲ ሰበይቲ። ኣታ ሃኒተይ፣ ግዳይ ኣይትንብዒ ድሕራ ኮንኪ። ብቻ ንሕና ዕድለኛታት ኣይኮናን። ባባ ጥዕና የብሉን። ሃኒ። ኩሎም ኣሕዋተይ መናእሰይ እዮም። ስለዚ ብዘይኮም ካልእ ክሓስቦ ዝኽእል ነገር የብለይን። ዝገረፍኩ ገዲፈ ንዕኦም ጥራይ እየ ከዕብዮም ዘለኒ። ኣታ ሃኒተይ፣ በጃኺ ግደፊ ትንብዒ። በጃኺ ሃኒ፣ ኖ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብ ጥቃ ድራግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ። ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ብግብሪ፣ ግብሪ።